ኦሜግል ቆልዑ ኣብቲ ናይ ቪድዮ ቻት ድሕረ ገጽ ገዛ ርእሶም የቃልዑን ግብረ ሕቡ ይፍጽሙን ዓለም ኣብ ትራቐቐሉ እዋን ብዙሕ ሕብረተሰብና ዝጠቕሙን ዘይጠቕሙን ኣብ ማሕበራዊ ሚድያታት ከም ኣፕሊኬሽን ጌም ካልእ ብምህዞ ዝተኣታተወ ነገራት ክርኢ ካብ ዝጅምሩ ነዊሕ ገይሩ እዩ ኣብ ሓጺር ግዜ ግን ብፍላይ ትሕቲ ዕድመ ቆልዑ ኣብዚ ኣፕ ተጠቀምቲ ብምዃን ገሊኦም ሓሳብን ሓሳብ ዝለዋወጥሉ ገሊኡ ድማ ናብ ኣጸየፍቲ ግብረ ሕቡኡን ካልእ ነገራትን እንዳፈጸሙን ክቃላሕ ጀሚሩ እዚ ኣፕሊኬሽን ክንደይና ንኸውን ንጥቀመሉን ብፍላይ ደቅና እዚ ኣፕሊኬሽን ይጥቀሙ ድዮም ኣይጥቀሙን ዝጥቀሙ እንተኾይኖም ከ እንታይ እዮም ዝምሃሩሉ ዝብል ምርኣዩ ኣገዳሲ እዩ ዝኸበርኩም ተኻተልቲ ቤንቲቪ ብዛዕባ እዚ ኣፕሊኬሽን ሙሉ ትሕዝቶ ናባኹም ክነብሎ ኢና ክሳብ ፍጻመ መደባትና ክትከታተሉና እንዳዓደምኩ ስድራ ናይዛ ቻናል ንምዃን ሳብስክራይብን ናይ ደወል ምልክትን ምትንካፍኩም ኣይትረስዑ እንዳበልና እዛ ጽሕፍቲ ምሃሪት እያ እሞ ናብ መቕረብኩም የዕረውትኩም ፍትውትኩም ንኽትባጻሕ ሼር ምግባር ኣይትረስዑም ኦሜግሌ ኣፈለማ ብጽሑፍ ጥራይ ዝግበር ዕላል ኮይኑ ንተጠቀምቲ ባህውሪ መልእኽቲ ዘመሓላልፍ እዩ ይኹን እምበር ኣብ 2010 ኦሜግሌ ነቲ ብሞባይል ዝግበር ዕላል ንምድላው ዝኽእል ሜላ ኣተኣታተወ እዚ ኸኣ ነቶም ዌብካም ማይክሮፎን ዝጥቀሙ ኣጋይሽ ብድምፂ ከም ዘዕልሉ ይገብሮም ነበረ እቲ ቻት ቪድዮ ኣብ መስኮት ጽሑፉን ተሰሪሑ ኣብ 2011 ስፓይ ሞድ ዘርእስቱ ዓምዲ ተኣታተወ ኣብ ስፓይ ሕቶ ሞድ ተጠቀምቲ ክልተ ኣማራጺ ኣለዎም ሰላይ ንምዃን ክልተ ኣጋይሽ ሕቶ ክሓቱ ወይ ከዓ ምስ ካልእ ጋሻ ብዛዕባ ሓንቲ ሕቶ ክመያየጡ እዚ ሰብዚ ከም ሰላይ መጠን እቶም ክልተ ኣጋይሽ ንኽመላለሱ ወይ ንኽመያየጥሉ ዝኽእል ዝኾነ ይኹን ሕቶ ኣብ ኢድ ሒዙ ስለ ዘሎ ነቲ ምይይጥ ከም ሳልሳይ ኣካል ገይሩ ክሪኦ ይኽእል እዩ እቲ ሳልሳይ ነቶም ክልተ ኣጋይሽ ዕላል ከይዛዘመ ኣብ ዝኾነ ሰዓት ከቋርጽ ይኽእል ሓደ ተጠቃሚ ኣብ ክንዱ ብዛዕባ ሓንቲ ሕቶ ክመያየጥ እንተደልዩ ልክዕ ከምቲ ኣብ ልቡድ ናይ ጽሑፍ ኩነት እቲ ተጠቃሚ ምስ ካልእ ጋሻ ጸገም ስለ ዘለዎ እቲ ሰላይ ነቲ ሕቶ ክሳብ እቲ ጋሻ ካልእ ነቲ ሕቶ ክገልጾ ወይ ናብ ካልእ ሕቶ ክሰግር እንተወሲኑ ነቲ ሕቶ ክምልሶ ይኽእል እዩ ኣብ 2014 ኦሜግለ ዶርም ቻት ዝበሃል ኩነት ክፍትን ጀመረ እዚ ኸኣ ተጠቀምቲ ኢሜይል ኣድራሾም ናብ ካልእ ኮሌጅ ወይ ዩኒቨርሲቲ ከም ዝኣትዉ ንምርግጋጽ እዩ ዕላል ዶርም ተጠቀምቲ ምስ መምሃርቶምን መሳርሕቶምን ኦሜግሌ ክዕልሉ ይኽእሉ እዮም ኣብ 2015 ኦሜግሌ ነቲ ኣብቲ ቦታ ዝነበረ መጠን ባይት ንምንካይ ዝኽእል ናይ ሬክፔችታት ጸጥታ ንምሓዝ ስጉምቲ ይኾስር ጀመረ እዚ ግን ቦስት ይትረፍ ሕጋዊ ኣጠቓቕማ ይቋረጽን ዝብል ጥራናት ይለዓል እዩ እዚ ህቡብነት እናረኸበ ዝመጸ መርበብ ሓበሬታ ኦሜግሌ ብዝገበሮ መጽናዕቲ ትሕቲ ዕድመ ኣወዳት ኣብ ቅድሚ ዘይፈልጦም ሰባት ብግሉጽና ኣካላቶም ከተናኽፉ ይቃላዕ ምህላው ኣረጋጊጹ ኦሜግል ብገምሪ ሰባት ኣብ ማንዛ ተራኺቦም ብቪድዮን ብጽሑፍን ከዕልሉ ዝገብር መርበብ ኮይኑ ክትትል ከም ዝግበረሉ እኳ እንተተሓበረ ካብ ትጽቢት ወጻኢ ዝኾነን ዘሰንብድን ትሕዝቶን ብብዝሒ ከም ዝረኣዩ ይግለጽ ንድሕነት ቆልዑ ዝጣበቑ ዓለምለኻዊ ጉጅለታት በቶም መንገዲ እቲ መርበብ ናይ ተጠቀምቲ ትሕዝቶታት ጾታዊ ዓመፅ ዝምርሩ ሃደንቲ ከም እተሻቐሉ ይሕብሩ መስራቲ እቲ መርበብ ሓበሬታ ሌፍኬ ብሩክስ ኣብ ዝሃቦ ርእይቶ መርበቡ ኣብ ዝሓለፉ ኣዋርሕ ናይ ምክትታል ጻዕርታቱ ከም ዘዘየደ ተዛሪቡ ሰምሩሽ ብዝተባሃለ መጽናዕቲ ዘካየድ ትካል ዝተኣከበ ሓበሬታ ከም ዘርእዮም ኣብ ዝሓለፈ ዓመት ወርሓዊ በጻሕቲ እቲ መርበብ ካብ 34 ሚልዮን ናብ 65 ሚልዮን ዓብዩ ይርከብ ኣብ ውሽጢ 2 ሰዓት ብገምሪ ምስ 12 ግብረ ሕቡእ ዝፍጽሙ 8 ሕፍረቶም ዝቐልዑ ሰብኡትን 7 ናይ ወሲብ ፓራኖግራፊ መዋዕውዒታት ረኺቡ እቲ ዕብየት ብፍላይ ኣብ ሃገራት ኣሜሪካ ብሪጣንያ ህንድን ሜክሲኮን ልዑል እዩ ኣብ ብሪጣንያ ጥራይ 61 ሚእታዊት ዕብየት ከመዝግብ እንከሎም ካብቶም ኣብ ወርሒ ታሕሳስ ናብቲ መርበብ ዝበጽሑ ሰባት 3.7 ሚልዮን ሰባት ዝበዝሑ ትሕቲ 34 ዓመት ኮይኖም ካብ መንጎም ብዙሓት ንኡሳት ይርከብዎም ኦሜግል ብዙሓት ሰዓብቲ ኣብ ዘለዎም ፍሉጣት ተጠቀምቲ ማሕበራዊ መራኸቢታት መዘራረቢ ዛዕባ ካብ ዝኸውን ሰሙናት ተቖፂሮም ኣለዉ ኣብ ቲክቶክ ኦሜግል ዝብል ጽሑፍ ዝተለጠፎም ቪድዮታት ልዕሊ 9.4 ቢልዮን ግዜ ተራእዮም ኣለዉ ቲክቶክ ብመሰረት ርኽበታት እዚ ዝተኻየደ መጽናዕቲ ነቶም ናይ ኦሜግል ጥብቆ ዘለዎም ቪድዮታት ከም ዝኣገደ ሓቢሩ ዝኾነ ተጓዳኢ ናይ ኦሜግል ትሕዝቶ ኣብ መድረኹ ከም ዘይረኸበ ዝገለጸ ቲክቶክ ነቲ ቪድዮታት ምክትታል ክቕጽሉ ምዃኑ ግና ኣፍሊጡ ጓል 15 ዓመት ኣሜሪካዊት ኬራ ኣብዚ እዋን ኩሉ ተጠቃሚ ቲክቶክ ኣብ ኦሜግል ከኣቱ ግዜ ዘምጽኦ ኮይኑ ከም ዘሎ ብምግላጽ
ንሳን ማሓዙታን ክትመለሱ ምዃና ትዛረብ ኣብ ዝሓለፈ 6 ኣዋርሕ ኣብ ኣሜሪካ ብሪጣንያ ኖርዌይ ፈረንሳ ካናዳን ኣውስትራልያን ብዙሓት ኣብያተ ትምህርቲ ሓይልታት ፖሊስን ትካላትን መንግስትን ብዛዕባ እቲ መርበብ ሓበሬታ መጠንቀቕታ ኣውፅኦም እዮም ንከባቢ 10 ሰዓታት ኣብ ኦሜገል ኣብ ዝገብሩ ምክትታል ደቂ 7-8 ዓመት ዝርከብዎም ብርክት ዝበሉ ትሕቲ 18 ዓመት ዝዕድሚኦም ክራኸቡ ክኢሉ እዩ ኦሜገል ተጠቀምቱ 18 ዓመትን ልዕሊኡን ክኾኑ ከም ዘለዎም እኳ እንተገለጸ ከረጋግጸሉ ዝኽእል ዝኾነ ብልሓት ኣየቐመጠን እቲ ኣጋጣሚታት ኣይቀረጽናዮን ብቕልጡፍ ብምቑራጽ ንዝምልከቶም ሓቢርና ኣፍኛ ሃገራዊ ማእከል ዝጠፍኡን ግዳያት ምምዝማዝን ዝኾኑ ቆልዑ ኣብ ኣሜሪካ ኣብ ዝሃበቶ ርእይቶም እቲ ጾታዊ ዓመፅ ቆልዑ ዘለዎን ትሕዝቶ ዝረኸብኩሙሉ ፍጥነት ኣብ መድረኻት ማሕበራዊ መራኸቢ ዕድመ ምርጋጽ ኣድላይ ምዃኑ ከም ዝረጋግጽ ሓቢራ ወናኒ እቲ ድሕረ ገጽ ዝኾነ ሚስተር ብሩክስ ቃላት ተጠቂምካ ኣብቲ ድሕረ ገጽ ትልእኸሉ ኣገባብ ከም ዝኣለዩ እኳ እንተሓበረ ነዚ ክረጋገጽ ኣይከኣለን ባዕላዊ ናይ ዓመፅ ትሕዝቶታት እቲ ኣብ ኢንተርኔት ጾታዊ ዓመፅ ቆልዑ ዘለዎም ስእልታትን ቪድዮን ረኺቡ ናይ ምውጋድ ሓላፍነት ዘለዎ ትካል ምክትታል ኢንተርኔት IWF ውፅኢት እቲ ዝገበሩ ምርመራ ከም ዘሻቐሉ ሓቢሩ ባዕላዊ ትሕዝቶታት ዓመፅ ኣብ ኢንተርኔት ኣብ ፈቕዱ ረኺብና ኣለና ነቲ ቪድዮ ካብ ኦሜገል ሰኒዶም ዝዝርግሑ ሃደንቲ እዮም ይብል ዳይሬክተር ርክባት እቲ ትካል ክሪስ ሃግስ ገለ ካብቶም ዝረኣናዮም ቪዲዮታት ውልቀ ሰባት ኣብ ፊት ካሜራ ጾታዊ ተግባራት ክፍጽሙ ይረኣይ ዝበዝሕ ግዜ እዚ ተግባራት ኣብ መንበሪ ኣባይቲ ምስ ወለዶም ዝቕመጡ እዮም ዝፍጽምዎም ኣብ ገሊኡቶም ወለዲ ንደቆም ንሻይ ክወርዱ ክጽውዖም ብድሕሪት ዘረባ ትሰምዕ ኢሉ ኣብ 2020 ልዕሊ 68,000 ጸብጻባት ናይ ባዕላዊ ጾታ ዓመፅ ትሕዝቶ ከም ዝነበረ ዝገልጽ IWF እዚ ምስ ዝሓለፈ ዓመት ክወዳደር እንከሎ ብ77 ሚታዊት ከም ዝዓበየ ሓቢሩ ሓንቲ ተሞክራ ዘካፈለት ብሪጣንያዊት ጓል 8 ዓመት ጓላ ኣብ መርበብ ሓበሬታ ምስ ሓደ ሰብኣይ ንጾታዊ ተግባር ዳርጋ ተቐሲባ መንባራ ሓቢራ ጓለይ ብዙሓት ሰባት ኦሜገል ከም ዝጥቀሙ ዝገልጹ ገለ ቪድዮታት ብብዝሒ ኣብ ቲክቶክ ክዝርጋሕ ምስ ረኣየት ነቲ ድሕረ ገጽ ፈቲሻ ረኺባቶም ክትኣትዎ ኣዝዩ ቀሊል እዩ ዝኾነ ናይ ዕድመ ቀይዱን የብሉን እቶም ሰባት ኣዝኺ ጽብቕቲ ኢኺ ይብልዋ ነይሮም ጓል 9 ዓመት ጥራይ ምዃና እኳ እንተነገረቶም ንሳቶም እዚ ኣየጸግሞምን ሓደ ሰብኣይ ግብረ ሕቡእ እናገበረ ርእያ ካልእ ድማ ምስኣ ክትጻወት ከም ዝደሊ ነጊርዋ ክትስዕስዕን ክዳውንታ ክትውፅእን ሓቲትዋ ብቪድዮ እናረኣየቶም ግና ኣይገበረቶን ኢላ ንሰለስተ ኣዋርሕ ብተደጋጋሚ ንኦሜግልን መስራቲኡ ላይፍኪ ብሩክስን ንምርካብ እኳ እንተተጻዕረ ንኦሜግል በቲ ድሕረ ገጽ ጌርካ ምርካብ ፈጺሙ ዘይከኣል ኮይኑ ይረኺብዎም ናብቲ ብሩክስ ምስ ካልኣይ ብምዃን ዝመስረቱ ትካል ኦክቴን AI ዝተፈላለዩ 6 ኢሜይላት ድሕሪ መልኣኽ ኣብ መወዳእታ ምላሽ ሂቡ ንሱ መርበብ ሓበሬቱ ክትትል ከም ዝግበረሉን ትሕቲ 13 ዓመት ዝዕድሚኦም ሰባት ምስ ዝኣቱ ኣብቲ መርበብ ከም ዝእገዱ ሓቢሩ ንሱ ወሲኹ ኣብ 2020 ነቲ ናይ ምክትታል ጻዕርታት ከም ዝሕይሉ ተዛሪቡ ሙሉ ብሙሉ ኣበራልቦ ምዃን ዘይከኣል እኳ እንተኾነ ኦሜገል ዝገብሩ ምክትታል ነቲ መርበብ ጽሩይ ክኸውን ገይሩ እዩ ብዙሓት ሃደንቲ እውን ናብ ሕጊ ክቐርቡ ኣኽኢሉ እዩ ኢሉ እቲ ኣብቲ ድሕረ ገጽ ዘርኢ ወሲባዊ መዋዓውዒታት ፓራኖግራፊ ዕድመ ኣብ ግምት ዘእቱ ምዃኑ እኳ ብሩክስ እንተገለጸ እቲ መርበብ ግን መርገጺ ዕድመ ዝጥቀም ብዘይ ምዃኑ እዚ ብኸመይ ከም ዝግበር ኣይነጸረን ዝኸበርኩም ተኻተልቲ ቤን ቲቪ እዚ ኦሜግል ዝበሃል ድሕረ ገጽ ክንደይና ንኸውን ንደቅና ብስርዓት ንከታተሎም ዝኸበርኩም ተኻተልቲ ናይ ደቅና ሓላፍነት ምውሳድ ግዴታና ስለ ዝኾነ ናይ ነፍሲ ወከፍ ስድራ ኣብ ገዝኡ ደቁ ውላዱ እንታይ ኣፕሊኬሽን እንታይ ዓይነት ድሕረ ገጽ ይጥቀም ከም ዘሎም ምክትታል ዘድልዮ እዋን እዩ ንብል ዝኸበርኩም ተኻተልቲ ሎሚ ዘዳለናዮ መደብ እዚ ነይሩ ምሳና ስለ ዝጽናሕኩም ብልቢ ነመስግን በብዘለኹሞ ሰላም